ኣብቲ መንገዲ ክትጓዓዝ ምስ ትጅምር፣ እቲ መንገዲ እንዳደመቐ ይመጽእ። ነቲ ማይ ዓሚቕ ንኽመስል ጭቃ ይገብርዎ። ካብቲ ሓቂ ዝዛረብ ንላዕሊ ዝጽላእ የለን። ለባም ሰብ ንምርካብ ለባም ሰብ ይሓትት። መጻኢ ንምግማት እቲ ዝበለጸ መንገዲ ምፍጣር እዩ። ንውድቀት ዝኸውን መመኽነይታታት ሽሕ መገድታት እኳ እንተሃለዉ፣ ጽቡቕ ምኽንያት ኮይኖም ግን ኣይፈልጡን። ወዲ ሰብ ኣብ 27 ዕድመ ህይወት እዩ ዝመውት፣ ግን 72 ዓመት ዕድመ ህይወት ምስ በጽሐ ይፍለጦ። ነቲ ዘይብልካ ብምምናይ ነቲ ዘለካ ኣይተበላሽዎ። እዚ ሕጂ ዘለካ ኣብ ሓደ እዋን ካብቶም ተስፋ ጥራይ ዝገበርካዮም ነገራት ከም ዝነበረ ኣይትረስዕ። ሓንቲ መዓልቲ ወይ እውን ቀዳመይቲ መዓልቲ ንስኻ ኢኻ ትውስኖ። ኣፉ ዘይከፈተ ዓሳ ዝሕዞ የለን። ነቲ ኣብ ኢድካ ዘይኣተወ ሃብቲ መብጽዓ ክትኣቱ እንተጀሚርካ፣ ነቲ ናብ ባህጊ ልብኻ ዝወስድ ሸውሃት ኣጥፊእኻዮ ኣለኻ። ምዉታት ጥራይ እዮም ድሕነት ዘለዎም። ምዉታት ጥራይ እዮም ከኣ መወዳእታ ኲናት ዝረኣዩ። ነቲ ኣብ ኩሉ ዘሎ ኣብ ዝኾነ ቦታ እውን የለን። ውሽጥኻ ይነቕንቐካ ኣሎ፣ ስምዓዮ። ሕሰም ለባማት ካብ ብልጽግና ዓያሹ ይበልጽ። ሓደ ሰብ ዕድሉ ንምግንዛብ ብዝቐረቦ መጠን፣ እቲ ዕጫ እቲ ሓቀኛ ምኽንያት ህላወኡ ይኸውን። እቲ ኣብ ካልእ ቦታ እንደልዮ ሃብቲ ኣብ ኣፍ ደገ ገዛና ኢና ንረኽቦ። ንሓደ ነገር ክትደሊ ከለኻ፣ ምሉእ ኣድማስ ንኽትበጽሖ ዝሕግዘካ ውዲት ይኣልም። ኣብ ውሽጥኻ ዓበይቲ ሃብቲ ምስ እትውንን፣ ንኻልኦት ክትነግሮም ምስ ትፍትንን፣ ሳሕቲ ኢኻ እትእመን። ምስ ዓሻ ናይ ልብኻ ተዛረብ፣ ሽዑ ዓሻ ክብለካ እዩ። ግዜ ኣይፍውስን እዩ፣ እንታይ ደኣ ምስ ግዜ እንገብሮ። እንኮ እንመሃረሉ መገዲ ብተግባር ጥራይ እዩ። ሓንሳብ ናብ ባህጊ ልብኻ እንተተበጊስካ፣ ንድሕሪት ምምላስ የለን። ንድሕሪት ምምላስ ካብ ዘይተኻእለ፣ ከመይ ኣቢልካ ንቕድሚት ትግስግስ ክትሓስብ ጥራይ ዘለካ። እቲ ዝዓበየ ክሳራ እቲ ዝባኸነ ግዜ እዩ። ንርእሱ ክእዘዝ ዘይክእል ክእዘዝ እዩ። እቲ ናይ ቀደም ኣነ ናፊቐዮ። ፍቕሪ ከቢድ ናይ ኣእምሮ ሕማም እዩ። ንኣእምሮኻ ግዛእ ወይ ክገዝኣካ እዩ። ነፍሲ ወከፍ ቅዱስ ሕሉፍ ኣለዎ፣ ነፍሲ ወከፍ ሓጥእ ከኣ መጻኢ ኣለዎ። ኩሉ ፍቕሪ ኣብኡ ስለ ዘሎ፣ ብዕሽነት ኣብ ፍቕሪ ኩን። ብቓላት ዘይተተንከፈ ባዶ ገጽ ኩን። ዘለና ህይወትና ይኹን ንብረትና ከይንስእን ምስ እንፈርሕ፣ ታሪኽ ህይወትናን ታሪኽ እዛ እንነብረላ ዓለምን ብሓደ ኢድ ከም ዝተጻሕፈ ንዘክር። ሙዚቃ መዕቆብየይ እዩ ነይሩ። ኣብ መንጎ ኖታታት ኣብ ዝነበረ ቦታ ሰንጢረ ሕቖይ ናብ ጽምዋ ክጠውዮ ይኽእል ነይረ። ህይወትና ሓሳብና እዩ ዝልክዖ። ኣንነተይ ከጥፍእ ክብል ነብሰይ ኣብ በረኻታትን ሰሃራን ሓዲገያ። መወዳእታ ክትፈልጥ ተደሊኻ መጀመርታ ርአ። ወርቂ ብሓዊ ተባዓት ሰባት ብጸበባ ይፍተኑ። ሓንሳብ ናይ ገዛእ ርእስኻ ማይ ምስ ተሰከምካ፣ ነፍሲ ወከፍ ነጠብጣብ ክትዝክሮ ኢኻ። ናብ ባሕሪ ፍቕሪ ኣውርደኒ እሞ ከንሳፍፍ ፍቐደለይ። ተቓለስ ንኽልቴና ክስዕመና። ተቓለስ ንኽልቴና ደው ኢልና ክንነብር። ብቓላት ዘይተተንከፈ ባዶ ገጽ ኩን። ጽቡቓት ነገራት ግዜ ይወስዱ እዮም። ዓቕሊ ግበር። ውሽጣዊ ኩነታት ንቕሓት ኣብ ዘይግበረሉ እዋን ከም ዕጫ ኣብ ደገ እዩ ዝረአ። ካልኣይ ግዜ ከም እትነብር፣ ንመጀመርታ ግዜ ድማ ጌጋ ከም ዝገበርካ ጌርካ ንበር። እቶም ዝበለጹ ሓሳባት ናይ ሓባር ንብረት እዮም። እቲ ኣብ ገጸይ ዝረኣኻዮ ጽባቐ ናትካ ነጸብራቕ እዩ። ልብኻ እቲ መንገዲ ይፈልጦ እዩ። ናብቲ ኣንፈት ገጽካ ተጓዓዝ። ዕላማ ኩሉ ህይወት ሞት እዩ። ፍጹምነት ብዘይ ቃንዛ ኣይመጽእን እዩ። ልቦና ዘለዎ ሰብ ኣርእየኒ፣ ክፍውሰልካ እየ ድማ። ኩላቶም ነገራት ብኸመይ ከም እንርእዮም እምበር ኣብ ገዛእ ርእሶም ከመይ ከም ዘለዉ ኣይምርኮስን እዩ። ናይ ሓባር መብራህቲ ነዊሕ ይነድድ፣ ኣብ ምፍልላይ ኣብ ቅጽበት ዓይኒ ትወጽእ። ዕላማ ህይወት ምስ ተፈጥሮ ተሰማሚዕካ ምንባር እዩ። ሰብ ንዓለም ክስዕራ ነብሱ ምስዓር እዩ ዝጅምር። ካብ ብመልሓስ ብእግርኻ ምዕንቃፍ ይሓይሽ። ህይወት ቀጻሊ ስንብታ እዩ። ጽምዋ ንኹሉ ዝሞተ ጨናፍር ዝሰብር ስቕ ዝበለ ህቦብላ እዩ። መንእሰይ ብቐሊሉ ተስፋ ስለ ዘቀላጥፍ ይታለል። ኣብቲ ጽንኩር እዋን እኳ እንተኾነ ጽቡቕ ነገር ኣብ ልብኻ ተሰኪምካ ኺድ። ኣብ ኩርናዐይ ክኸውን ሓደ ሰብ ክመርጽ ተዝግደድ ብሓቂ ንስኻ ምኾንካ ኩሉ ግዜ። ብሰላም ክንነብር ኢና ውግእ ንገብር ኢሉ ኣሪስቶትል።